A small group of soldiers launched a mutiny with the aim of destabilizing the state and its institutions. Le Comité militaire pour la refondation, CMR, réuni ce jour, dimanche 7 décembre 2025, Monsieur Patrice Talon est démis de ses fonctions de président de la République. ኣብታ ንነዊሕ እዋን ብዲሞክራሲያዊ ሓይላን ሰላማዊ ምስግጋር ስልጣን እትፍለጥ ሃገረ ምዕራብ ኣፍሪቃ፣ ሓድሽን ዘሰንብድን ክስተት ኣብዛ ንእሽተይ ሃገረ ቤኒን ኣጋጢሙ ኣሎ። እዛ ቤኒን እትበሃል ንእሽተይ ሃገር ካብቲ ንጎረባብታ ዝሰሓበ ማዕበል ወታደራዊ ዕልዋ መንግስቲ ርሒቓ ዋላ እኳ እንተነበረት፣ ኣብ ቀረባ እዋን ዝፈሸለ ወታደራዊ ዕልዋ ግና ንሓጺር እዋን ሰላም እታ ሃገር ዝረበሸ ኮይኑ ጸኒሑ እዩ። እዚ ፍጻመ እዚ ድማ ብዛዕባ መጻኢ ዲሞክራሲ ኣብ ምዕራብ ኣፍሪቃ ከቢድ ሕቶታት እንዳልዐለ ከም ዝርከብ እናተገልጸ እዩ። እሞ ደኣ ኣብ ናይ ሎማዓንቲ መደብ ሒዘልኩም ዝመጻኹ ኣብ ምዕራብ ኣፍሪቃ ናይ ሰላም ደሴት ተባሂላ ኣብ እትፍለጥ ንእሽተይ ሃገር ቤኒን ዝተገብረ ሃንደበታዊ ወታደራዊ ዕልዋ መንግስቲ እዩ። ላይክን ሸርን ብምግባር ሓቢርኩም ንጽንሑ ክብል እፈቱ። ናብቲ መደብ ክወስደኩም። ኣብ ዕለተ ሰንበት ታሕሳስ 7 2025 ዓመተ ምህረት ኣብታ ዝዓበየት ንግዳዊ ማእከል ቤኒን ዝኾነት ኮቶኑ ዝነበረ ሰላም ብዘይተሓስበ መገዲ ተበታቲኑ እዩ። ኣብ ንግሆ ሰዓት ወታደራዊ ክዳን ዝለበሱ ውሑዳት ወታደራት ሃንደበት ኣብ መደበር ቴሌቪዥን እታ ሃገር ተራእዮም እዮም። እቲ ስቕታ ብዓው ዝበለ ድምጺ ምስ ተሰብረ፣ እቲ ንነብሱ ምምስራት ሓዳስ ቤኒን ወታደራዊ ኮሚቴ ወይ እውን Military Committee for Refondation ኢሉ ዝጽውዕ ጉጅለ ንፕረዚደንት ፓትሪስ ታሎን ካብ ስልጣኑ ከም ዘውረደ፣ ከምኡ እውን ሃገራዊ ትካላት ከም ዘፍረሱ ብወግዒ ክእውጅ ተሰሚዑ እዩ። ኮሎኔል ፓስካል ትግሪ ድማ ሓላፊ ናይቲ ኮሚተ ኮይኑ ከም እተሾመ ድሕሪ ምግላጾም፣ እቲ ጉጅለ ንህዝቢ ቤኒን ሓድሽ ተስፋ ዘምጽእ፣ ሓድሽ ዘመን ሓድነትን ፍትሕን ብልጽግናን ዘበገሰ፣ ከምኡ እውን ናይዚ ተግባሮም ቀንዲ ምኽንያት ድማ ኣብ ሰሜን ቤኒን እናገደደ ዝኸይድ ዘሎ ኩነታት ጸጥታ መንግስቲ ነቲ ግቡእ ክፈትሖ ዘይምኽኣሉን ከም ዝኾነ ገሊጾም እዮም። ኣብቲ እዋን ዝተጸብጸቡ ዜናታት ድማ ኣብ ጥቓ መንበሪ ፕሬዚደንትን ኣብ ቀንዲ ጽርግያታት ኮቶኑን ተኹሲ ከም እተሰምዐ፣ ወታደራት ድማ ጽርግያታት ከም ዝዓጸዉን ድሕሪ ምሕባሮም፣ እዚ ኩነታት እዚ ኣብ ምዕራብ ኣፍሪቃ ልሙድ ዝኾነ ዘይተሓተተ ዕልዋ መንግስቲ ናብ ቤኒን ክመጽእ ይኽእል እዩ ዝብል ስግኣት ኣሕዲሩ እዩ። ይኹን ደኣ እምበር፣ እቲ ፈተነ ዕልዋ መንግስቲ ንሓጺር እዋን ዝጸንሐ እዩ ነይሩ። ሓይልታት ጸጥታ እታ ሃገር ቅልጡፍ መልሲ ብምሃብ፣ ብኡ ንብኡ ሚኒስተር ውሽጣዊ ጉዳያት ኣላሳን ሲዶክስ ናብ ማሕበራዊ መራኸብታት ወጺኡ፣ እቲ ብውሑዳት ወታደራት ዝተፈተነ ዘይሕጋዊ ዕልዋ መንግስቲ ኣብ ውሽጢ ሰዓታት ብእሙን ሰራዊት ቤኒን ተፈሺሉ ኣሎ ክብል ኣዊጁ እዩ። ፕረዚደንት ፓትሪስ ታሎን ባዕሉ ድሕሪ ቁሩብ ሰዓታት ኣብ ሃገራዊ ቴሌቪዥን ቀሪቡ፣ ኩሉ ነገር ምሉእ ንምሉእ ኣብ ትሕቲ ቁጽጽር ከም ዘሎ ብምርግጋጽን ነቲ ጽኑዕ መርገጺ እሙናት ሓይልታት ብምእንጋድን ነቲ ፈተነ ዕልዋ መንግስቲ ዝፈጸሙ ወታደራት እውን ስምዒታዊ ተግባር እዩ ክብል ነቒፍዎ እዩ። ብተወሳኺ እውን ኣብቲ ስዒቡ ዝመጸ ጎንጺ ኣብ መንጎ እሙናት ሓይልታትን ዕልዋ መንግስትን ዘካየዱ ብዝነበረ ውግእ እቲ ፈተነ ዕልዋ መንግስቲ ብቕልጡፍ ከም ዝፈሸለ ኣፍሊጡ እዩ። ብመሰረት ጸብጻባት ዜና ክሳብ 13 ወታደራት ኣብ ቀይዲ ኣትዮም እኳ እንተሃለዉ፣ ቀንዲ መራሕቲ እቲ ዕልዋ መንግስቲ ግና ከም እተኣስሩ ዝተረጋገጸ ሓበሬታ ዝወጸ የለን። እዚ ፍጻመ ኣብ ዞባ ምዕራብ ኣፍሪቃ ዓቢ ስኽፍታ ፈጢሩ ኣሎ። ምኽንያቱ ድማ እዚ ዞባ ኣብ ዝሓለፈ ዓመታት ማሊ፣ ቡርኪና ፋሶ፣ ኒጀርን ጊኒን ብማዕበል ዕልዋ መንግስቲ ኣዝዩ ተሃስዩ ብምንባሩ፣ እዚ እውን እታ ኣብ ሓደ እዋን ሓንቲ ካብተን ኣዝየን ሰላማውያን ሃገራት ዝነበረት ቤኒን ኣብ ፖለቲካዊ ዕግርግር ክትጥሕል ከም ዘርኢ እዩ። እቲ ዞባዊ ትካል ኢኮዋስ፣ ቁጠባዊ ማሕበረሰብ ሃገራት ምዕራብ ኣፍሪቃ፣ ማለት እውን Economic Community of West African States፣ ነቲ ፈተነ ዕልዋ መንግስቲ ብትሪ ብምኹናን፣ እቲ ዘይሕገ መንግስታዊ ስጉምቲ ምግሃስ ድሌት ህዝቢ እዩ ክብል ገሊጽዎ እዩ። እቲ ዝሓየለ መልሲ ደገፍ ካብ ናይጀርያ ዝመጸ ኮይኑ፣ ፕሬዚደንት ናይጀርያ ቦላ ቲኒቡ ሓይልታት ዕልዋ መንግስቲ ብምቅዋምን ብመሰረት ሕቶ መንግስቲ ቤኒን፣ ናይጀርያ ነቲ ህዱእ መንግስቲ ንምድጋፍ ሓይሊ ኣየርን ምድርን ከም ዝሰደደት ሓበሬታ ኣውጺኡ እዩ። እዚ ዞባዊ ምትእትታው ድማ ብፍላይ ኣብዚ ሕጂ ዘሎ ኩነታት ኣብ ምሕላው ወጻዊ ዲሞክራሲ ሃገራት ምዕራብ ኣፍሪቃ ዘለዎ ተሃዋሲ ተራ ዘርኢ እዩ። እቲ ፈተነ ዕልዋ መንግስቲ ዋላ እኳ እንተዘይተዓወተ፣ ኣብ ቤኒን ግና ዓሚቕ ስምዒት ፖለቲካዊ ወጥሪ ገዲፉ ብምህላዉ፣ ካብ 2010 ጀሚሩ ኣብ ስልጣን ዝጸንሐ ፕሬዚዳንት ታሎን ኣብ ዝመጽእ ዓመት ስልጣኑ ክዛዝም ከም ዝኽእል ትጽቢት እናተገብረ እዩ። ይኹን ደኣ እምበር፣ ኣብ ዝሓለፈ ወርሒ ኮሚሽን ምርጫ ዕድመ ፕሬዚደንትነት ካብ 5 ዓመት ናብ 7 ዓመት ብሕጋዊ መንገዲ ዘናውሕ ውሳነ ኣቕሪቡ እዩ። እዚ ድማ ኣብ ክልተ ናይ ስልጣን ግዘ ሕጊ ከም እተጣሕሰ እኳ ተዘይተቖጽረ፣ ፖለቲካዊ ወጥሪ ግና ፈጢሩ እዩ። ምስ ዝተተሓሓዘ ኣብ 2024 ክልተ ተቓወምቲ ናይ 20 ዓመት ማእሰርቲ ተፈሪድዎም ጸኒሑ እዩ። እቶም ዕልዋ መንግስቲ ዝፈጸሙ ዝፈረሰ ጸጥታ ከም ምኽንያት ክጠቕሱ እንከለዉ፣ እቲ መሰረታዊ ቴማ ግና ኣብ ውሽጢ ፖለቲካዊ እታ ሃገር ዘሎ ወጥርን ምምቕቓል ስልጣንን ተባሂሉ ተቐሚጡ እዩ። ብዛዕባ ፖለቲካዊ ውሳነታት፣ ግሉጽነት፣ ከምኡውን ምክልኻል ዘይሕገ መንግስታዊ ለውጢ ዝምልከት ሕቶታት ይለዓሉ ምስ ምህላዉ፣ ኣብ ዓለም ካብ ዘለዋ ሰላማውያን ቦታታት እዚኣ ሃገር ከይተረፈት ኣብ ምዕራብ ኣፍሪቃ ብማዕበል ዕልዋ መንግስቲ ተሃሪማ ከም ዘላ እውን ተገሊጹ እዩ። ፈተነ ዕልዋ መንግስቲ ፈሺሉ፣ ፕረዚደንት ታሎን ድማ ኩሉ ኣብ ትሕቲ ቁጽጽር ኣሎ ኢሉ እኳ እንተኣወጀ፣ እቲ ፍጻመ ንዓለም ብዛዕባ እቲ ኣብ ትሕቲ ሰላማዊ ቅድመ ገጽ ቤኒን ዘሎ ሕቡእ ወጥሪ ከምኡውን ሓደጋ ሓድሽ ዕልዋ መንግስቲ ኣብ ምዕራብ ኣፍሪቃ መጠንቀቕታ ኮይኑ ቀጺሉ እዩ። ቤኒን ናብቲ ናይ ቀደም ሰላማ ክትምለስ ትኽእል ድያ ዋላስ እዚ ፍጻመ እዚ ነቲ ንነዊሕ እዋን ዝጸንሐ ሰላማ ዘጥፍእ ዕላዊ መንግስቲ መጀመርታ ክኸውን እዩ? ሓሳብኩም ኣብ ኮመንት ግደፉለይ እናበልኩ፣ ላይክን ሸርን ብምባል ድማ ናብ ኩሉ ንክባጻሕ ደገፍኩም ኣይፈለየኒ ክብል እፈቱ።